ኣብ ቅድሚ ክልተ ትሕቲ ዕድመ ቆልዑት ደቃ ብኻራ ተወጊኣ ህይወታ ሓሊፋ። እዚ ኣብ ኣያ ድራማ ይመስል። የነዝኪ። ዋው። ዮ ወትስኣፕ፣ ሰላም ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመሊሰ መጺአ እኒአኹ። ሎማዓንቲ ዞሮ መጻኹ ቪድዮ ንዓኹም ምሳኹም ዝራኒና ደስ ዝባለ ቪድዮታት እዩ። ሓድሽ ቤተሰብ ተሃሊኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስመችኩም ላይክ ላገርኩም ጀምሮ። ንኸድ እስኪ ናብ ቪድዮና። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት፣ ኣብ መጀመሪትና ቪድዮ ትኾን ብናቃሊ ቪድዮ እስኪ ንጀምር። እዎ ቆጸርኒ እንኮ ኢለካ ኣለኹ። ድሮ ኣፍቂርካ ቆጺርካ ችክ። ክገርመካ ከዛ ናይ መጀመርያ ፍቕረኛይሲ። ጽናሕማ። ዋይ። ጭራሽ ናይ መጀመርያ ፍቕረኛይ። ቃሉ ቅድሚ ሕዚ ነይራትካ እያ እታ? እዎ ነይራትኒ። ኣታ ናይ ሎሚ ቆልዑ እኮ ኣነ ሲንግል እየ እንታይ ዲኹም ትብልወን? ንኽተፍቅረካማ ቆፍጠን ትብል ኔርካ። ብጌጋ የፍቅረኪ እየ ትብል ቃል ትነግራ። ኣረ ቆልዑ የፍቅረኪ እየ ትብል ቃልስ ትነግራ ይብልካ ይብለና ኣሎ። እሺ ንስማዮ ንውዳዮ እስኪ። ጌጋ። ተተኻኢሉ ምስ ሰለስተ ኣርባዕተ ኣጓላት ትርእየካ እኒዋ። ንኽትቐንእ። እዋ፣ ካብኡ ለለ ብመልሓስካ H2O ትገብራ እኒካ። ኣቸቶ እንታይ ኣበይ? H2O ማይ፣ ማይ ማለት እዩ። ማይ ትገብራ እኒካ። ብዚ ዝርእየካ ኣለኹ ማ ኣይኮነ ማይ ምግባር መልሓስካ ማይ የዝህም። ማይ የዝህም ሓወይ። ያው ሓደ ሓደ ግዜ ለመስዋእቲ ኣድላይ እዩ። ትርኢ ኣለኻ ዓይነይ ያው ብሰንካ እዩ። ተባኢስካ ኣላ። እዋ። እዚስ ንዓኻ የድሊ ድዩ ኮይኑ? በሎ፣ በሎ፣ በሎ። ኣይትፈልጥ። ኧረ፣ ኧረ፣ ኧረ። እዞም ቆልዑ እዚኦም ብዞም በህምቲ ተቐጺሎም ረእይዎ። እዞም ከምዚ ዓይነት ቆልዑ ይመጹ እሞ ካብኡ ዓለም ግምጥልጥልጥልጥል እያ ትብለና ኣላ። እና ምንም ኣይተረደናን እዩ። ቆጸሮ ነይርኒ ከተማና ኸድኹ፣ ዝቐንዕ ዓርከይ ኣግንየዮ ኣብ ሰፈር ከለኹ፣ ናበይ እማ ኢሉ እንተሓተተኒ፣ ኣነ እውን ኢለዮ ቆጸሮ ኣለኒ። ተኺልካ ግን ቅርሺ ለቅሐኒ፣ 200 ጥራሕ እዩ ጎዲሉ። 200 ጥራሕ ጎዲሉ። 200 እንታይ ስኻ ማታይ እኒካ? ምስ መን ኢኻ እዩ ሓቂ ንገረኒ፣ ነገር ከይተምጽእ ከይትሽውደኒ። ኣብርሀት፣ ኣብርሀት። ኣታ ንዓ ድዩ እዚ ኩሉ መስዋእቲ፣ ቅርሺ ተለቂኻ ናብ ዕዳ ትኣቲ፣ ምስኣ ካብ ትኸውን ሲንግል ይሕሸካ ዶ፣ ሲግማ እየ ኢልካ ንሰብ ትሽውዶ። እርን፣ ድን፣ እርን። የብለይ። ኧረ፣ ኧረ ደርፊ ያ፣ ሓሪፍ እስኪ፣ ሓሪፍ እዩ ብቻ። እንታይ ኢኺ ክትገብርዮ? ኮርኪ ባሊቃ ክትኣሪ ምሽ ከተማ ኸድኪ ነያይ ክነግሮ እየ። ተነጊርኪ ደኣ ስኹን ንሱ ብቐዳማይ ጸባን ድሙስ ዝሃለ ሰቲኻ። እሞ ከይትነግሮ እንዶ ሱቐል። ኣየ ኣብ ቅድመ ያይ ትንፍስ ከይት። ጸባ ድሙስ ሰቲኻ? ኧረ ናቆልዑ ምስጢር። እሺ። እው ትኮነ፣ ትኮ እቲ ጸላኢ ነቦና። ዘፍታት። እው ጸፍዛፍ። ክበልዐና እዩ ትኾይል። ደቂ እምባየ ሰረቕቲ ምራኽ፣ ንዑ እስኪ። ኣታ መሓሮም እንዶ ሎማዓንትስ፣ ኩሉ ሻዕ ዲኻ ካብ ቆልዑና ምንጠልካ ክትነብር? ትኾን! ጥዑም ጨኖ፣ ጥዑም። ጥዑያት ከዓኒ ይመስሉ። እንታይ እዩ፣ እንታይ እዩ፣ ሃፍታም ድዩ ኮይኑ? እንታይ ሃመ ኢሉ ገብሩላ? ኣቤቴ፣ ቤቴ። መን ኢኻትኩም ትስዕሩ? ኣሕዋት ኢና ኣይንበኣስን። መን ዳንኹም ኣሕዋት ጌርኩም ደቂ እዛ ድውያት? ማማ ናቱ ኢና እኮ። ኣዳንኾ ኢኻ ማንታ ትኾን። መን ኢኻ ትስዕር? እሞ ክርክር ማዕረ። ማዕረ ዝበሃልሲ ኣይሰርሕን። እምበይ ይርአ፣ እምበይ ይርአ። ተራእየስ እታ ዳንዃ ደሞ ከም ጨለ እዩ። ኣንታ ብልየውን ኢኻ ዓጉ። ኮርኩሞ። እንታይ ጌርካ መልስኻ? ኮርኩሞ ኢኻ። ቆልዓ ጥፋእኻ፣ ቆልዓ ጥፋእኻ፣ ቆልዓ ጥፋእኻ። ቅልዓ ደቂ ኣምባየ ጠፍኡ ይጠፍኡ፣ እንታይ ዋጋ እኒኦም መዋፅርቲ? ትኮ ሓደ ተውቅዕ። ባይዘወይ ቀደም ቆልዑ ላሊኹም ምናምን ከምዚ ለሳቑ ሰባት እኒኦ። ሓደ ሓደ ማለት እዩ። ኣብ ሰፈርካ ኮይንካ ምናምንስ የሳቑ ብግዲ ከምዚ ግበር፣ ከምዚ ግበር፣ ንዓ ከምዚ ግበረለይ፣ ንዓ እዚ ምፀለይ ምናምን ኢልካ። ከም ተሳቑ ነበርኩም ሰባት እስከ ሓሳብኩም ኣብ ኮሜንት ላገለፅኩም። ሌባ ድዩ? ሌባ። ተኸፈት ኣሎ። ፕራንክ ከይትባ። ብራዘር፣ ብራዘር፣ እንታይ መሲልካ? እንታይ መሲልካ? ይቅርታ፣ ኣጥፊኦ ዶ? ክሰርቆ ሞኪረ። ይቅርታ፣ ይቅርታ። ሰብ እንታይ ይመሓር? ብይቅርታ ወንድሜ። ይቅርታ ካይሰኸድ። ኣብ ሶር ትእዛዛት፣ ኣብ መጽሓፍ ቅዱስ ማለት እዩ። እንታይ ይብል? ለጥፍኣ ብይቅርታ ይመሓር። ናምታይ ይቅርታ ይሰሪቕካ እንዲኻ? ዋይ፣ ኣላዲ። ዱላ ከግኒ ክስሕና እዩ እዚኣ። እዚኣ ናይኻ ይመስለኒ ወንድሜ። እዚኣ እንካ፣ እዚኣ እንካ። ሓዛ፣ እንታይ መሲልካ? ክሰደክ ይኾን። ክሰደክ ይኾን። ብራዘር፣ ይቅርታ። ለዋህ ኣጋጢሞ፣ ባይዞ፣ እዚ ሰብ እዚ ለዋህ ኣጋጢሞ እኒኦ እምበይ፣ ሌባ ምስ ክመፀካ ተሎ፣ ኣቢልካ ትሰዶ ኔካ። ቀሊደ፣ ቀሊደ። ሓፍተይ፣ ሓፍተይ ተለመኒ፣ ሎማዓንቲ መሓርኒ፣ ከም ሌራኺ ሕለፍኒ፣ ድሕሪ ኸዚ ኣይለምደኒ፣ ካልኣይ ግዜ ተግንኽኒ፣ ከም ደስታ ክትቐጥዕኒ፣ እዚ ህይወት ሰልችይኒ። ኧረ፣ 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 ትራፊክ። ምባል ኣየዋፅእ ብህይወተይ ትምፅኢ፣ ክብሪ ሰባት ኣይትርገፂ፣ ድሕሪ ኸዚ ኣይድንግፂ፣ ተደለኺ እንከወፅኢ። ኣረ ሎማዓንቲ መሓርኒ እዛ ቤት። ኣረ እዛ ደርፊ ብጣዕሚ ስለ ዝፈትያ እየ። ገደደ፣ ማዛ፣ ገደደ፣ ገደደ እኮ እያ እዛ ደርፊ። ስሕና በምዚያማ። ኣደይ ዓባይ ድኽንያይ እናሓፈርክን እምበይ ትደልያ ኮለኽኒ። ኸበሮ በለለ ተወዲ። ነውራም በዓለገ። ኣሕልፍዎ። እስኪ ኩዳ በሎ፣ ኩዳ፣ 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 ኩዳ። ኣሕልፍዎን፣ ኣሕልፍዎን፣ ኣሕልፍዎን። ሰለልዎ ሳወዲ። ኣፏሓዮ። ኣውርድ። ወይለከ። ወዛሕ። ንዓይ ተደሊኺ ዓድና ደንዕናይ ገዛ ተኻሪኺ። እንታይ ዝደርፊ እያ? እንታይ ዝደርፊ? ምንም ኣይተረደኒን። ኣታ ወይ ናይ ስዑ ሓደ ሱና ነዮ መዓዝ ኸይቶ። ባይዞይ እኮ ተተረዲእኩም ማለት እዩ። እዞም ዋጣ ምናምን ዝሰርሑሉ ሰባት ኔወራ። ማለተይ እዚ ቢት እዚ ዋጣ ምናምን እዚ ምናምን ድል እዩ ንእሽተይ ይሽውደና ኣሎ እምበይ። እዚ ቃላት፣ እዚ ግጥሚ ተሰሚዕኩሞ፣ በቃ ዊርድ፣ ዊርድ ዝኾነ ቃላት እዩ። ሕዝስ ኣደይ ዓባይ ድኽን እየ እናሓፈርኩን እምበይ ትደልያ። ነውራም፣ ነውራም ዝኾነ ሰብኣይ እዚ። እዋ። ኣሳቕያቶ፣ ኣ? ኾስተር ኢሉ እኒኦ። ምስኪናይ። ሲንግል። ዋየይ። ኣዲ ሽኮር። ጸርፍኹም ተጻዊርና፣ ውርደት ተጻዊርና፣ እዚ ኩሉ ጸቕጢ ተጻዊርና፣ ምስዚ ዝኾነ፣ እዚ ኩሉ ሕማማት፣ ምስዚ ኩሉ ናይ ህይወት ቻሌንጅ፣ ምስዚ ኩሉ ስደት፣ ምስዚ ኩሉ ናፍቖት ስድራ፣ ማዕረ ክንደይ ስትሮንግ እየ። እስከ ኣዲ ሽኮር በሉና። ወላ ከሰብ ኣዲ ሽኮር በሉና። ኣዲ ሽኮር ስኮርዋ። ተሰማ፣ ኣብ ምንታይ እያ ትሓጉማ? ኣፍታ ትሕመማ በላ ድገማ። ደጋጊምኩም ኣዲ ሽኮር በሉኒ ሕጂ። ኣዲ ሽኮር በሉኒ። ኦ፣ ኣዲ ሽኮር። ኣዲ ሽኮር። ንስኹም ዋላ ሽኮሪናታት። I love you. I love you so much. ኣይ፣ ታሪ ተዓዚብክን ኣነ ሶሻል ሚድያ ማለት እዩ፣ ኣዱ ብሌና ሓደ መዓልቲ በሎ ትብሎም በቃ፣ እዞም ልልኾነ ማለት እዩ። ማለት እዚ ኣልጎሪዝም ምናምን፣ እዚ ቪው ዝሕል ምናምን ክላት ኣሎ። ልልኾነ ሃይማኖት በሎ ትብሎም። ማለት እዩ። ኔክስት ለለ ልኾነ ሰብ ጸርፊ በሎ ትብሎም። እዛ ሳልሳይ መዓልቲ፣ ብልኾነ ብሴክሹዋል ኮንቴንት ምናምን ገይራ በሎ ትብሎ እዚ ህዝቢ። እና ኣዱ በቃ ይቅርታ ጎርሎ እያ ትለና ኣላ። እስኪ ኣዱ ሽኮር፣ ኣዱ ሽኮር እስኪ በለዋ እስኪ ኣብ ኮሜንት። ምሽ ገዓት ጉዕተልኩም ኢልክና? እዋ፣ ሕጂ ከማን ገዓት እየ ክቆርሰካ። እሞ ገዓት እንድሕር ኮይኑ ዳ እንታይ ሽጉርቲ ገለ መለ እንታይ የድልየ? እውይ፣ እዋ ሓቅኻ። ለካ ንገዓት እባ ሽጉርቲ የድልየ። በሰሮ። ተሓዊስኒ እንድዩ። ኣታ ወዲ ሓፍቲ ዘይትገድፋ ነበርካ። ኣበይ ከም ትበጽሕ ኢለ እኮ እየ ክሪኣ ጸኒሐ። ሓደ መዓት እዩ ወደ። ንኣኒ እኮ ኣብ ደገ ከቑርሰካ። ጫማይ ምኽገር። ውይ፣ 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 ውይ። ክንደይ ቦሶሮ ንፈልጥ ኢና እሞ፣ ከም ናይዚአን ገዛ የለን። ኣንታ ክልተ ኣሕዋት ሓደ ገዛ ቦሶሮ። ዋዕ! ከምዚ ዓይነት ጓል ይምሓርኩም፣ ከምዚ ዓይነት ጓል ይምሓርኩም። እየ ደለኩም ኣነ ካሊእ ብቻ ካሊእ ምንም የብለኩም። ካልኣይ ድራር ተረኺቡ። ድራር መስላ ዝናለ ሓደ። ኣያ ነመዘከርታ ናይ ድራር ዝመስል ኣብ ስለ ዘሎ ሰኣሊ ኢና ምስ ኣያ ድራር። ኣያ ድራር መዓረይ ስንፍራዛይ ተኺልዎ። ኣንተ ተኺልዎ። ያመታ ምን መስል? ኣያ ድራር ኣይመስልን? የነዝኪ ትርእይዎ ዘለኹም ብርሑቕ ምስ ኣያ ድራር። ለላይ፣ ለላይ፣ ለለለላይ፣ ስለሊለሊላይ፣ ስለለለ፣ ፒኖኪዮ ዝዓይነቱ። ፒኖኪዮ ዝዓይነቱ። ሞኒካ። ርግጠኛ እየ እዚአን ሲንግላት እየን። እና ሲንግል በዋል ኢለ ሲንግል እየን ልላ ወየ ይልባሎ። ይማሲ ሕንቅል ሕንቅል ኢታይ ስኢነሉ መልሲ ኣይተሓተት። መሪርወን፣ በቃ ብሓቂ መሪርወን። እና እስከ ኣወዳት ሲንግል ኣወዳት ሃሊኹም ኣብዚ ኮሜንት ላፀሓፍኩም። ሓሳብኩም ኣብዚ ኮሜንት ላፀሓፍኩም በይ። ሲንግላት መሪርወን እዩ፣ ከምዚ ትሪእዎ ዘለኹም ብጣዕሚ፣ ብጣዕሚ ካብ መጠን ብላዕሊ መሪርወን። ደውል እንዶ ለማን ናብ ደው ኣነ? እ? እሺ፣ ደውለና ናበይ? ናብ ናበይ? ወለደይ ዋላ። ድሓር ከዓ ከተትሕዝኒ። ኣይኮንኩን፣ እ? ደስ ዘለካ ኣሎ። እንታይ ገይራቶ፣ እንታይ ገይርዋ? ሓንቲ ትመጽእ ዲኺ? ኣይመጽእን። መሊስኪ ትመጽን? ኣይመጽእን። መሽኪ ትመጽን? እ? ፍቕሪ። ፍቕሪ ትበሊ፣ ፍቕሪ ክገዲፍካ ከይዱ ኣሎ ንባዕሉ መትሓዚ። እዋይ፣ ኣንታ ከምዚ ክጎይ ሰብ እኳ ርኢና ኣይንፈልጥን። ከምዚ እቲ ፍቕርኺ። ኧረ በስመ ኣብ። እሺ፣ ደውለነቃ። ኣነን መርዓተይን ዘሕለፍናዮ ፍቕሪ ዶ ነብሪ ጓየይኒ ገዲፈያ ኣይጎይን ነይረ። ኣቤት እቲ ሰብኣይኪ ግን ከይዱ። እሱ ዶ ክትሓዳር ክትገብሪ ነይርኪ? ህውከት። እንከይ፣ ሓዚ ገንዘብ። እንከይ። እሺ፣ ክደውል። እንከይ፣ ሓዚ። ስዲ፣ ካልኣይ መዓልቲ። ተላዕሊ እንዶ። ኣቲ፣ እንታይ ከ ክምልዖ ትመስለቲ? እ? ክንደይ ከ ክትጽብቒ? እ? ኧረ ኣነ ኣይኮንኩን። መን ደኣ? ንዓኺ እኮ ዝብለኪ ዘለኹ። ኧረ እ? ብማርያም። ኣቲ ብማርያም ብዝገሄር ዝበሃል ነገር የለን። ኣይ፣ ባይዘወይ፣ ማለተይ፣ ከምዚ እንትን ኢሉ ክረአ ተሎስ፣ ከምዚ ኖርማል ይመስል ነይሩ። ግን ፊልሚ፣ ፊልሚ፣ ናይ ዩቲዩብ ፊልሚ እዩ እስኪ ብቻ። እስካብ ዝለለ ኣሕዋት ብጣዕሚ ዘሕዝን፣ ሓንቲ ሓፍትና እስካብ ዝኒኦ ዜና ርኢና እስኪ ንመለስ። ብርኽቲ በርሀ ዝተባህለት ግለሰብ ትማሊ ሓሙስ ዕለት 26 2024 ኣብ ኦታዋ ፓርክ ኣብ ቅድሚ ክልተ ትሕቲ ዕድመ ቆልዑት ደቃ ብኻራ ተወጊኣ ህይወታ ሓሊፋ። እዚ ኣብ ሳውዝ ኦታዋ ፓርክ ዘጋጠመ ገበን ብሓደ ወዲ 36 ዓመት ፍስሃ ተኽለ ዝተባህለ ሰብ ዝተፈጸመ ኮይኑ፣ ስሙ ተጠቒሱ ዘሎ ቀታሊ ድማ ቀጥታዊ ርክብ ምስኣ ስለ ዝሃለዎ ዘይኮነ፣ እንታይ ደኣ ምስ ኣንቲ ናታ ወይ ድማ ምስ ግዳይ ኮይና ዘላ ሰብ ቅድሚ እዚ ገበን ምፍጻሙ ኣብ ዝሓጸረ ግዜታት ኣብ ሪሌሽንሺፕ ምስ ዝተፈላለዩ ዘጋጠመ ነገር ክኸውን እንከሎ፣ ኣብቲ እዚ ገበን ዝተፈጸመሉ ቦታ ብርኽቲ ክልተ ደቃ ኣብ ፓርክ ተጻውቶም ከም ዝነበረት፣ ኣብቲ ቦታ እቲ መጺኡ ድማ ብኻራ ወጊኡ ክሳብ ሞት ከም ዘብጽሓ ቢኤስ ኒውስ ዝተባህለ ሓደ ናይ ካናዳ ዝመደበሩ ቴሌቪዥን ሓቢሮም። እቲ ኣዝዩ ዘሕዝን ነገር ግን፣ እዞም ክልተ ቆልዑት ኣዲኦም ኣብ ቅድሚ ዓይኖም ክትመውት ሪኦማ ዘለዉ ሰባት እንታይ ዓይነት ትራውማ ኣብ ርእሶም ሒዞም ክዓብዩ ምዃኖም ትስሕትዎ ኢለ ኣይሓስብን እየ። ንሱ ጥራይ ዘይኮነ እውን፣ ነዚ ጉዳይ ውዒልዎ ተባሂሉ ተጠርጢሩ ኣብ ቤት ፍርዲ ውዒሉ ዘሎ ሰብ፣ ነዚ ጉዳይ እዚ ድሕሪ ምፍጻሙ ኣብ ፌስቡክ ከይዱ ዳን ኢሉ ፖስት ክገብር ተራእዩ ነይሩ። ጓል 36 ዓመት ኣደ ኣርባዕተ ቆልዑት ኣብ ቅድሚ ክልተ ደቃ ትሕቲ ዕድመ ደቃ ብኻራ ቀቲሉ ኣብ ፌስቡክ ከይዱ ዳን ኢሉ ፖስት ገይሩ። እዚ ኩሉ ነገር ኣነጻጺሮም ድማ እዚ ሰብ እዚ ሓደ ዓብን ሰፍ ዘይብል ፍርዲ ክቕበል ከም ዝኽእል ሲቢሲ ኒውስ ወሲኾም ገሊጾም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል ሰብስክራይብ ምግባር ኣይትረስዑ። እዚ ቪድዮ ዝመችኩም ላይክ ላገርኩም። ፒስ፣ ይመችኩም።